ሰላም እንኳዕና ፊር ገዛና ብሰላም መጻእኹም ለማዓንቲ ክልተ ዓይነት ሓምሊ ክሰርሕ እየ ማለት እዩ ሰብስክራይብ እንዳገበርኩም ቤተሰብ ኩኑ ላይክ ኮመንት ከዓ ግበሩለይ ማለት እዩ ከምዚ ትርእይኒ ዘለኹም ሓምሊ ካውሎ ቀርዲደ ማይ ውዕይ ዝበለን ጨውን ገይረ እልኽ ኣቢለየ ማለት እዩ ሽዑ ንፍርቂ ሰዓት ከ ዝኾን ኣልየኸ ኣፅፊፈ ሓፃፂበ ኸ ናብ ምስራሕ ሬዲ ኮይነ ማለት እዩ ንእሽተይ ዘይቲ ግብር ኣቢለ ኣብ ሓምሊ ዘይቲ ብዙሕ ደስ ይብለካን ፅሙቕ ዓይነት እዩ ዝብል ብኸምኡ ኣነስ ኣቢለ ዘይቲ ገይረ ኣለኹ ሽዑ ሽጉርቲ ውስኽ ኣቢለ ኸ ቀስ እንዳበልኩ ቀልዎ እየ ማለት እዩ ኣብዚ ዕርዲ ገይረ ወሲኸላ ኣለኹ ቅልው ኣቢለ ንእሽተይ ካሮት ከዓ ማለት እዩ ካሮት ውስኽ ኣቢለ ኸ ብሓደ ንእሽተይ ጥብስ ከብሎ እየ ክድን እንዳበልና ንእሽተይ ጥብስ ተቢልና ብዙሕ እንታይ ዝበሃል ስለ ዘይደሊ ሞት ካብ ዝብል ዝተጠቕሙኽና ረኽቦ መታን ፃዕዳ ሽጉርቲ ከዓ ምስ ውስኽ ኣቢለ ንእሽተይ ኣትሪፈ ኣለኹ ድሓር መታን ክውስኸሉ ከምዚ ገይረ ጥብስ ምስ ኣበልኩ እቲ ሓምሊ ኸ ንቑፅ ኮይኑ ዘሎ በቃ ማይ ትበሃል የብሉን ፅበቕ እዩ ከምዚ ማይ ዘለዎ ሓምሊ ትኸውንን ማለት እዩ ፅብቕቲ ክትከውን እያ ከምዚ እንዳኸደንኩ ከዓ ንእሽተይ ክድን እንዳበልኩ እንዳሕበርኩ ምስ ኩላ ኣተሓባቢረየ ኣለኹ ማለት እዩ ኣብዚ ሮዝመርን እዚ ናይ ቬጀቴብል ሲዝንን ኣክኒ ጨውሲ እየ ተጠቂመ ኣነ ኣብ መወዳእታ ከዓ እቲኣ ተረፍ ፃዕዳ ሽጉርትን ጉዕን ውስኽ ኣቢለ ሕብራን ገላን ፅብቕቲ ኮይና ሃለየላ ማለት እዩ እቲኣ ከዓ እንጀራ ውዒ እንጀራ ውፃእ ኣቢለ ከዓ ከምዚ እትሪእዋ ዘለኹም ሽሮ ከዓ ሽሮ ማይ ፌቨሬት ማለት እዩ ከምዚኣ ገይረ ከዓ ቅርብ ኣቢለ ከምዚ ምውታ ኣይበለትን ተሓምለ ፅብቕቲ እያ ከምቲ ዝደለኽዋ እያ ኮይና ሃለይ ከምዚኣ ገይረ ቅርብ ኣቢለ እያ ማለት እዩ ንቐደም በሉ ከምዚኣ ጌርና ሬዲ ኮይና ማለት እዩ ጉዕ ከዓ ግብር ኣቢለላ ጉዕ ከለረይ ገይረላ እምበር ብዙሕ ኣብኡ ከሎ ይፈትን እየ ኣነ ጥዕምቲ እያ ንቐደም በሎ ማለት እዩ ብታ ካልአይቲ ሓምሊ ከዓ ክንሰግር ኢና ኣብዚኣ ከዓ ሓምሊ ቆስጣ ኣይሚን ዓድሪ ንስ እየ ዝሰርሕ ዘለኹ ንእሽተይ ዘይቲ ግብር ኣቢለ ኸ ሽጉርቲ ውስኽ ኣቢለ ንእሽተይ ጥበስ ከብሎ እየ ከምዚ ኸማይ ኣለኽ እንዳ ሓምሊ ከምዚ ዝቐጠለ ሓምሊ ገለ ክንሰርሕ ከለና ንእሽተይ በርበረ እንተልይዎ ደስ ዝብለኒ ካብ በይኑ ማለት እዩ ብኸመይ እየ ዝፈቱ ከምኡ ትፈትዋ ተሊኹን ኣብ ኮመንቲ ፀሓፋለይ ንእሽተይ በርበረ ግብር ኣቢለ ኸ ከምዚ ትሪእዮ ዘለኹም ጥብስ ኣቢለ ንእሽተይ ቀለያ ማለት እዩ ፃዕዳ ሽጉርቲ ከዓ ከምኡ ዝበዝሐ ገይረዮ ንእሽተይ ድሓር ብላዕሊ ስለ ጨንኡ ደስ ስለ ዝብለካ ንኸምኡ ንእሽተይ ኣትሪፈላ ማለት እዩ ድሕሪ እቲ ሓምለይ ሓፃፂበ ገለ ኩሉ ዘፃፈፍኩ እዩ ማለት እዩ ዝኸላ ከምዚ ገይረ ኸ እንዳኣበልኩ ንእሽተይ ክሕብሮ እየ ንእሽተይ ጨው ግብር ኣቢለ ኸ ክድን ኣቢለ ኣሕበር እንዳበልኩ የብሎ ማለት እዩ ፅቡቕ በሲላ ኣብዚ ሓምሊ ድስቲ ሙሉእ ዝነበረት ዘግ ኢላ ኣላ ማለት እዩ ኣብዚ እዚ ሕብሪ ዘለዎ ፓፕሪካ እየ ተጠቂመ ኣነ ዋላ ንሕብሪ ደስ ዝብለካ ክትበልዖ እውን ጥዑም እዩ ማለት እዩ ከምዚ ትሪእዋ ዘለኹም ነቕፅ ዝበለት ፅብቕቲ ሓምሊ ኮይና ትለይ ኣላ ኣብ መወዳእታ ከዓ እታ ዝተረፈት ፃዕዳ ሽጉርትን ጉዕን ግብር ኣቢለ ከዓ ከምዛ ትሪእዋ ኮይና ማለት እዩ ሕብራን ገላን ፅብቕቲ ኮይና ትለይ ኣላ ማይ ትበሃል የብላን ከምዚ ቅድም ኢልና ሕፅብ ኣቢልና ኣፅፍፍቲ ኣቢልና ማይ ትበሃል ኣይወፀናን ፅብቕቲ እያ ማለት እዩ
ኣብዚኣ ኸ ጋጣም ሽሮ ንእሽተይ ባዴላ ሰሪሐ ነይረ ከምዚኣ ገይረ ኸ ቅርብ ኣቢለ ኸዓ ሬዲ ኮይና ማለት እዩ። ተፈቲኹማ ላይክ ኮመንት ግበሩ፣ ሰብስክራይብ እንዳገበርኩም ከዓ ቤተሰብ ናኾኑ ማለት እዩ። ቴንኪዩ ንቐደም በሉ እንዳበልና ኣነ ብዚኣ ክወዲ እየ።